ደጊምና ሰላም ክቡራት ተኸታተልቲ፣ 6:30 ኮይኑ ኣሎ። ዜና ናባኹም ዘብሎ ኣሮን ዓንዳይ። ማእከል መጽናዕትን ምርምርን ተሰነይ ብጣንጡ ዝመሓላለፉ ሕማማት ኣብ ምልላይ ልዑል ኣስተዋጽኦ ይገብር ኣሎ። ኣብ ባዳ ውሕጅ ኣብ መሬት ሕርሻ ከቢድ ዕንወት ኣውሪዱ። ቻይና ኣብ ደቡብ ባሕሪ ቻይና ፈተነ ባላስቲካዊ ሚሳይላት ኣካይዳ። መንግስቲ ኣፍጋኒስታን ምስ ጣሊባን ዝግበር ዘተ ሰላም ዝመጽእ ወርሒ መስከረም ከም ዝጅምር ሓቢሩ። ዝርዝሩ ቅድሚኡ ግን ሓበሬታ። ኣብ መወሸቢ ማእከል ኣዲባራ ዞባ ጋሽ ባርካ ትማሊ 27 ነሓሰ ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ብኮሮና ቫይረስ ከም እተለኽፉ ተረጋጊጹ ኣሎ። እዞም ምልካፎም በቲ ቫይረስ ዝተረጋገጸ ዜጋታት ኣብ ዝሓለፈ ቀረባ ሳምንታት ብፍኑው ካብ ሱዳን ዝተመልሱ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ዞባ ጋሽ ባርካ ኣብ ዝርከብ ሆስፒታላት ተዓቒቦም ሕክምናዊ ክንክን ክግበረሎም ዝጸንሑ ሸሞንተ ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 317 በጺሑ ኣሎ። 284 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ ከለዉ፣ 33 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 27 ነሓሰ 2020። ኣብ ተሰነይ ዝተተኮነ ማእከል መጽናዕትን ምርምርን ብጣንጡ ዝመሓላለፉ ሕማማት ብሓፈሻ ኣብ ዞባ ጋሽ ባርካ ዝረአ ዓይነት ጣንጡን ዝኽሰቱ ሕማማትን ብምልላይ ንምክልኻሎም ክውሰዱ ዘለዎም ሜላታት ኣብ ምንጻር ልዑል ኣስተዋጽኦ ይገብር ኣሎ። ሓላፊ እቲ ማእከል መንእሰይ ዓወት መብራህቱ ንኤርና ኣብ ዝሃቦ ሓበሬታ፣ እቲ ኣብ 2000 ዓመተ ምህረት ዝተመስረተ ማእከል ኣብ ዓይነታት ጣንጡን ሓደስቲ ተርእዮታት ብመንከስቲ ጣንጡ ዝኽሰቱ ሕማማትን ኣድሂቡ ክሰርሕ ምጽንሑ ብምጥቃስ፣ ብዝተቐስመ ተመክሮ እወታዊ ውጽኢት ከም እተመዝገበ ገሊጹ። መንእሰይ ዓወት ኣስዒቡ፣ ውጽኢት ናይቲ ኣብቲ ማእከል ዝሰላሰል መጽናዕትታትን ምርምርን ንሞያዊ ብቕዓት ሰብ ሞያ ጥዕና ኣብ ምድራዕን ዓሶን ካልኦት ብመንከስቲ ጣንጡ ዝመሓላለፉ ሕማማት ኣብ ምክልኻልን ዝምስገን ኣበርክቶ ይገብር ከም ዘሎ ኣገንዚቡ። ዛጊት ሰለስተ ዓይነታት ጣንጡ ከምኡውን ዓሶን ድሕሮም ዝተኸስቱ ከርፈስን ዌልካምን ማለት ደንግ ፌቨር ዝተሰምዩ ሕማማትን ተለልዮም ንምክልኻሎም ዝሕግዝ መጽናዕቲ ከም እተኻየደ ዝጠቐሰ መንእሰይ ዓወት፣ ሕማም ዓሶ ኣብ ምክልኻል ዝውዕሉ መድሃኒታት ቅድሚ ኣብ ጥቕሚ ምውዓሎም ንኣድማዕነቶም ዝምልከት መጽናዕቲ ከም ዝግበር እውን ገሊጹ። ኣብ መወዳእታ ድማ እቲ ኣብ ማእከል መጽናዕትን ምርምርን ተሰነይ ዝግበር ዘሎ ዕዮ ኣካል ናይቶም ዓሶን ካልኦት ሕማማትን ንምቁጽጻር ብደረጃ ሃገር ዝካየድ ጻዕሪ ምዃኑ ዝሓበረ መንእሰይ ዓወት፣ ሞያውያን ሓደስቲ ተርእዮታት ኣብ ምልላይ ኣበርቲዖም ክሰርሑ፣ ሕብረተሰብ ድማ ንዝወሃቡ መምርሒታት ብግቡእ ክኽተልን ከተግብርን ኣተሓሳሲቦም። ኣብ ምምሕዳር ከባቢ ባዳ ንኡስ ዞባ ገልዓሎ ካብ ከበሳ ዝወረደ ውሕጅ ኣብ ዓግም ኣርሓ ረጋሊ ብዘውረዶ ዕንወት 10,000 ዜጋታት፣ ይቕሬታ፣ 10,000 ዜጋታት፣ 10,000 ሄክታር ናይ ሕርሻ መሬት ከም እተደምሰሰ ወኪል ኤርና ሓቢሩ። ማእከል ምምሕዳር እቲ ከባቢ ዝኾነት ባዳ እውን ሓደጋ ውሕጅ ኣንጸላሊዋ ከም ዘሎን ምንጪ ማያ ጉድኣት ከም ዝወረዶን እቲ ሓበሬታ ብተወሳኺ ኣፍሊጡ። ሓረስቶት ንዝተፈግረ መሬት ንምፍዋስ ወፈራታት የካይዱ እኳ እንተለዉ፣ እቲ ወሪዱ ዘሎ ዕንወት ካብ ዓቕሞም ንላዕሊ ከም ዝኾነ ኣመሓዳሪ እቲ ምምሕዳር ከባቢ ገሊጹ። ነቲ ኣብ ትሕቲ ቅርጺ ሕርሻ ወሪዱ ዘሎ ዕንወት ንምጽጋን ዘለዎም ዓቕሚ ኣኽቲቶም ይነጥፉ ምህላዎም ዝሓበሩ ሓረስቶት ብወገኖም፣ እቲ ዕንወት ከቢድ ብምዃኑ ደገፍ ምምሕዳር ዞባ ከም ዘይፍለዮም ጽኑዕ እምነቶም ገሊጾም። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ቻይና ከም ኣካል ናይቲ ኣብ ደቡብ ባሕሪ ቻይና ተካይዶ ዘላ ወተሃደራዊ ልምምድ፣ ትማሊ 27 ነሓሰ ብቐንዱ ኣንጻር መራኽብ ኲናት ዘገልግል ክልተ ባለስቲካዊ ሚሳይላት ከም ዝፈተነት ኣፍሊጣ። ቻይና ነዚ ኣዕናዊ ነፈርቲ ዝስከማ ዓርሞሽሽ መራኽብ ኲናት ዝተባህለ ባለስቲካዊ ሚሳይላት ፈተነ ምክያዳ፣ መልሰ ግብሪ ናይቲ ኣሜሪካ ኣብቲ ስትራቴጂካዊ ማያት እትካየዶ ወተሃደራዊ ምንቅስቓስ ምዃኑ እዮም ምስቲ ከባቢ ቅርበት ዘለዎም ተንተንቲ ዝሕብሩ ዘለዉ። ጸሓፊ ምክልኻል ኣሜሪካ ማይክ ኤስፐር ድሕሪ እቲ ቻይና ዘካየደቶ ፈተነ ሚሳይላት ኣብ ዝሃቦ ጋዜጣዊ መግለጺ፣ ቻይና ብተደጋጋሚ ኣህጉራዊ ሕግን ዝኣተወቶ መብጽዓን ትጥሕስ ከም ዘላ ከሲሱ። መንግስቲ ቻይና ብወገኑ ሓይሊ ባሕራ ብ26 ነሓሰ ኣብ ባሕሪ ቦሃይ ብቐጥታዊ ተኹሲ ዝተሰነየ ወታደራዊ ልምምድ ኣብ ዘካየድሉ ዝነበሩ እዋን፣ ዋንነት ኣሜሪካ ዝኾነት U-2 ዝዓይነታ ወታደራዊት ናይ ስለያ ነፋሪት ብዘይ ፍቓድ ኣብቲ ልኡላዊ ክሊ ኣየር ከም ዝዘንበየት ብምሕባር፣ ተኹታኹን ንሓደጋ ዘቃልዕን ስጉምቲ ክብል ኮኒንዎ ኣሎ። እዚ ክስተት ነቲ ኣብ መንጎ ቻይናን ኣሜሪካን ዝተፈጥረ ጂኦፖለቲካዊ ረብሓታት፣ ንግዳውን ቁጠባውን ዘይምቅዳውን ካልእን ዝጠንቁ ምትፍናን መሊሱ ዘጋድድ ምዃኑ ምስቲ ከባቢ ቅርበት ዘለዎም ተንተንቲ ይሕብሩ። ኣብ መንጎ መንግስቲ ኣፍጋኒስታንን ጉጅለ ጣሊባንን ክካየድ ተወጢኑ ዘሎ ዘተ ሰላም ዝመጽእ ወርሒ መስከረም ከም ዝጅምር መንግስቲ ኣፍጋኒስታን ትማሊ 27 ነሓሰ ሓቢሩ። እቲ መንግስቲ ኣብ መግለጺኡ፣ ክልቲኦም ወገናት ኣብ ዝሓለፈ 14 ሰነ ብመሰረት ዝበጽሖ ምርድዳእ፣ እቲ ዘተ ኣብ ከተማ ኣዶውሓ ቀጠር ክካየድ ምዃኑ ኣፍሊጡ። መንግስቲ ኣፍጋኒስታን ነዚ ቆጸራ ተታሒዙሉ ዘሎ ዘተ ሰላም ክውን ንምግባር፣ ንኹሎም ኣብ ትሕቲ ቀይዲ ዝጸንሑ ኣባላት ጣሊባን ነጻ ናይ ምልቃቕ ስጉምቲ ምውሳዱ ይፍለጥ። ጣሊባን ብወገኑ፣ ኩሎም ኣባላቱ ድሕሪ ምልቃቖም ምስ መንግስቲ ኣፍጋኒስታን ቀጥታዊ ዝርርብ ንምክያድ ቅሩብ ከም ዝኸውን እዩ ክገልጽ ጸኒሑ። ኣብ ዝካየድ ዘተ ኣብ መንጎ መንግስቲ ኣፍጋኒስታንን ጉጅለ ጣሊባንን ኣተኣማማኒ ስምምዕ ክኽተም ትጽቢት ከም ዝግበር ዝሕብሩ ጸብጻባት፣ ንልዕሊ 20 ዓመታት ዝቐጸለ ግጭት ፖለቲካዊ መዕለቢ ክረክብ ሃንቀውታ ህዝቢ ኣፍጋኒስታን ምዃኑ ገሊጾም። ብዘጋጠማ ሓደጋ ኣብ ወሰናስን ደሴት ማውሪሸስ ድሕሪ ምጽግዓ፣ ኣብ ክልተ ዝተገምዐት ዋንነት ጃፓን ዝኾነት ነዳዲ ዝጸዓነት መርከብ ኣብ ከባቢ ተውርዶ ዘላ ዕንወት ከም ዝዘየደ ተሓቢሩ። ካብዛ ልዕሊ 4000 ቶን ነዳዲ ጽዒና ዝነበረት መርከብ፣ ልዕሊ 1000 ቶን ናብ ገማግም ደሴት ማውሪሸስ ከም ዝፈሰሰ ዝገልጹ ጸብጻባት፣ ብሰንኩ ዛጊት ቁጽሮም ብልክዕ ዘይተነጸረ እንስሳታት ባሕሪ ከም ዝሞቱን ኣብ ልዕሊ ገማግም ባሕሪ እታ ደሴት ብቐሊል ክግመት ዘይከኣል ዕንወት ከም ዝወረደን ኣፍሊጦም። ዛጊት 17 ኣቡ ሰላማ መይቶም ተገፊዖም ከም እተረኽቡ ዝገለጹ ሰብ መዚ ማውሪሸስ፣ ካልኦት ሓያሎ እንስሳታት ባሕሪ ከም ዝሞቱን ዕንባባታት ባሕሪ ከም እተጎድኡን ኣነጺሮም። መንግስቲ ጃፓን ነቲ ወሪዱ ዘሎ ብከላ ንምንጻህ ዝተሓጋገዙ ክኢላታት እኳ እንተለኣኸ፣ ወሪዱ ዘሎ ሃስያ ግን ኣብ ቀረባ እዋን ዝሓዊ ከም ዘይኮነ እዩ ሓቢሩ። ብመሰረት ጸብጻባት፣ ከምዚ ዝበለ ሓደጋ ኣብ ወሰናስን እታ ደሴታዊት ሃገር ክኽሰት እዚ ናይ ፈለማ እዩ። ኣብ ህንዳዊ ውቅያኖስ እትርከብ ደሴታዊት ሃገር ማውሪሸስ፣ ጽላት ቱሪዝም ቀንዲ ምንጪ ቁጠባዊ እቶታ ምዃኑ ይሕበር። ዜና ንምዝዛም ዝርዝር። ማእከል መጽናዕትን ምርምርን ተሰነይ ብጣንጡ ዝመሓላለፉ ሕማማት ኣብ ምልላይ ልዑል ኣስተዋጽኦ ይገብር ኣሎ። ኣብ ባዳ ውሕጅ ኣብ መሬት ሕርሻ ከቢድ ዕንወት ኣውሪዱ። ቻይና ኣብ ደቡብ ባሕሪ ቻይና ፈተነ ባላስቲካዊ ሚሳይላት ኣካይዳ። መንግስቲ ኣፍጋኒስታን ምስ ጣሊባን ዝግበር ዘተ ሰላም ዝመጽእ ወርሒ መስከረም ከም ዝጅምር ሓቢሩ። ዜና ተፈጺሙ።